እንታይ እዩ ደለኺ? ፍቕረኛ እዩ። ፍቕረኛ እየ። ኣይትና ሎም ፍቕሪ ሓሸንጋ ሒዝካ፣ ተከዘ ሒዝካ ዶ ዝኹላ ርሳሕቲ ዓዲ ማታ ሒዝካ ምጻእ። ናይ ኢድኹም ኣቦ? ኣይ፣ ኣብዚ እዩ፣ ኣብዚ እዩ ዝወደይ፣ ኣብዚ እዩ። ቀደምኻ። እስቲ ምግቢ ነገር ሃቦ፣ ልብላዕ ነገር ሃቦ እሞ። እንታይ እኳ ዝኹላ ርስሓት ሒዝካ ዳማትካ መጺኻ? ሓደ ግዜ ዶ ክናገር? መጀመርያ በል። መጀመርያ ከናገረካ ና። መጻኹ። መዓረይ በሊዕና ዘይመጻና። ሓመድ ኢላ፣ ወዲ ሓመድ ኢላ፣ ስኻ። እንታይ ገይረካ ኣነ? ዋታ፣ እንታይ ከይትሓፍሪ ዲኻ? ብቐዳማይ ዶ ዕርፍቲ ክፈልጠካ ረሳሕ ክዳን። ሓወቦይ ንቕበሎ ኢና ኢለካ ረሳሕ ክዳን። ሕዚለስ ናብ ቤተሰብ ረሳሕ ገይርካ ትመጽእ? እንታይ ዓይነት ንዕቀት እዩ? ካብዚ ንላዕሊ እንታይ ክገብር? ዋይ፣ ብስሩ ኣነ ንዓኻ ክኽእለካ ይኽእል እዩ፣ ካብ ድሕሪ ግን ተፈላሊና ኢና በቃ። ማርያም ክላስ፣ ከፍቅረይ። ንሕና እንዲኻ። ተባረኺ። እዚ ድመስል። ኤማ ዲታ? ኤማ! ኤማ ማዕረይ። ደሕና ርኹም። ሰላም ዶ? ኣበይ ድፈልጦ እቲ ቆልዓ? ኤርፖርት ብሓደ መጺና ተቐቢልናካ ነርና። ዝረሳ ክዳን ገይሩ ነበረ ወደይ? ኧረ፣ በዛኻ ስቓል ፍቕረኛ እዩ። ኦ። ኤማ፣ ይቅርታ። እንታይ እማ ሓድሽ ክዳን ገዚእኻ? ኧረ፣ ሓድሽ ክዳን የገዛእኹ። ታማ? ሓጺበዮ እየ። ብምንታይ ሓጺብካዮ ማለት እዩ? ብኦሽን ሕሩጭ ሳሙና። ኦሽን? እወ፣ ይቅርታ ዛምቤተይ። ኣብ ቅድሚ ቤተሰብኺ፣ ኣብ ቅድሚ ኣዕርኽትኺ፣ ረሳሕ ክዳን ላገበርኩ ለሕፈርኩኺ፣ ኦሽን ሕሩጭ ሳሙና ስለ ዘይፈለጥኩ። ይቅርታ። ኣነ ላብዛ ዓዲ ካብ ልመጽእ ንክዳነይ ልስማዕማዕ ሳሙና ኣይግነውን። ይኸው ኦሽን ሕሩጭ ሳሙና። ኦ። ኦሽን። ኦሽን ሕሩጭ ሳሙና፣ ዋሕስ ጽሬት ክዳኖም፣ ዝረስሐ ዓለባ ሙልጭ ኣቢሉ ዘጽሪ፣ በዓል ጥዑም መዓዛ፣ ካብ 100 ግራም ክሳብ 5 ኪሎ ግራም ብተመጣጣኒ ዋጋ ኣብ ዝተፈላለየ ዕዳጋ ክረኽቡ ይኽእሉ እዮም። ኦሽን ሕሩጭ ሳሙና።